ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ዓመታዊ ኣብ ወርሒ መስከረም ዝካየድ ሃገራዊ ቅድድም ብሽክለታ ማውንቴን ዓመት 2022 ስሩዕ ውድድሩ ካብ 3 ክሳብ 4 መስከረም ኣብ ከተማ ባረንቱ ኣካይዱ። እቲ 159 ደቂ ተባዕትዮን 59 ደቂ ኣንስትዮን ተቐዳደምቲ ዝተሳተፍዎ ሃገራዊ ውድድር ኣብ ክልተ መድረኻት ዝተኸፍለ ኮይኑ፣ ናይ በረኻ ናይ ነጥቢ ውድድርን ናይ ከተማ ቸርኪቶ መድረኻት ክስርዓሉ እንከሎ፣ ደቂ ተባዕትዮ ተቐዳደምቲ 72 ኪሎ ሜተር ናይ በረኻ፣ 82.8 ኪሎ ሜተር ድማ ናይ ከተማ ዝርሕቐት መድረኻት ክሽፍኑ እንከለዉ፣ ደቂ ኣንስትዮ ድማ ኣብ ናይ በረኻ 40.6 ኪሎ ሜተር፣ ኣብ ናይ ከተማ ድማ 43.2 ኪሎ ሜተር ዝርሕቐት ውድድረን ኣካይደን። ብ3 መስከረም ኣብ ዝተኻየደ ናይ በረኻ ናይ ደቂ ተባዕትዮ ውድድር፣ ተቐዳደምቲ ንዝተመደበሎም ናይ 72 ኪሎ ሜተር ዝርሕቐቱ መድረኽ ብማእከላይ ገምጋም ኣብ ሰዓት 37.8 ኪሎ ሜተር እናተሓንበቡ ክዛዝምዎ እንከለዉ፣ ብዘመዝገቦ ግዜ ድማ ይከኣሎ ግርማይ ካብ ጋንታ ደቀምሓረ ብ1 ሰዓትን 54 ካልኢትን 9 ማይክሮ ሰከንድን ቀዳማይ ተዓዋቲ ክኸውን እንከሎ፣ ሮሜዮ ግብጻዊ ካብ ጋንታ ትጽቢት፣ ኤልያስ እንድርያስ ካብ ጋንታ ደቀምሓረ፣ ዮውሃንስ ኣኽሊሉ ካብ ጋንታ ጎዳይፍ፣ ኢዮብ ይበልጾም ካብ ጋንታ ዓዲ ቀይሕ ብቐደም ተኸተል ካብ ካልኣይ ክሳብ ሻድሻይ ተረታ ብምሓዝ ውድድሮም ዛዚሞም። ኣብ ተመሳሳሊ ዕለት 40.6 ኪሎ ሜተር ዝርሕቐቱ ናይ በረኻ ውድድር ዘካየዳ ደቂ ኣንስትዮ ድማ ዝተመደበለን ርሕቀት ብማእከላይ ፍጥነት ኣብ ሰዓት 32.9 ኪሎ ሜተር እናተሓንበባ ክዛዝምኦ እንከለዋ፣ ተቐዳደምቲ ፊልያም ዮሴፍ ካብ ጋንታ ጽንዓት፣ ኤልዳና ተኽለማርያም ካብ ጋንታ ጽንዓት፣ ቤተልሔም ቴድሮስ ካብ ጋንታ መንደፈራ፣ ሮዚና ብርሃነ ካብ ጋንታ ጽንዓት፣ ሚዛን ሃብተስላሴ ካብ ጋንታ እምኒ ሓይሊ፣ ዊንታ የማነ ድማ ካብ ጋንታ ድባርዋ ብቐደም ተኸተል ካብ ቀዳማይ ክሳብ ሻድሻይ ተርታ ብምሓዝ ዝተዳለወለን ሽልማት ዓቲረን። ንጽባሒቱ 4 መስከረም ኣብ ሰዓታት ቅድሚ ቀትሪ ኣብ ዝተኻየደ ናይ ከተማ ውድድር ድማ ደቂ ተባዕትዮ 82.8 ኪሎ ሜተር ዝርሕቐት ጉዕዞ ኣብ ሰዓት 36.6 ኪሎ ሜተር እናተሓንበቡ ክሽፍንዎ እንከለዉ፣ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ናሆም ኤፍሬም ካብ ጋንታ ናትና ቀዳማይ ኮይኑ ተዓዊቱ። ሮቤል ከሰተ ካብ ጋንታ ዓዲ ዃላ፣ ሳዶር ኢሳያስ ካብ ጋንታ ንስሪ፣ እሰይ ሙሴ ካብ ጋንታ ጎዳይፍ፣ ሴም ኢዮብ ካብ ጋንታ ሳሊና፣ ያፌት ገብረሂወት ድማ ካብ ጋንታ ናትና ካብ ቀዳማይ ክሳብ ሻድሻይ ብምዃን ውድድራቶም ዛዚሞም። ኣብ ናይ ደቂ ኣንስትዮ ተመሳሳሊ መድረኽ ድማ ዲቮራ ዳንኤል ካብ ጋንታ ሰራይር ሳዋ፣ ቤተልሔም ቴድሮስ ካብ ጋንታ መንደፈራ፣ ሰሊሆም ገብረሂወት ካብ ጋንታ ሰራይር ሳዋ፣ ዊንታ የማነ ካብ ጋንታ ድባርዋ፣ ሲዶና ሃብቶም ካብ ጋንታ ሰዋይት ክላይ፣ ከምኡ እውን ኤልዳና ተኽለማርያም ካብ ጋንታ ጽንዓት ብቐደም ተኸተል ካብ ቀዳማይ ክሳብ ሻድሻይ ተርታ ብምሓዝ ውድድራተን ዛዚመን። ኣብ ናይ ክልቲኡ መድረኻት ብደረጃ ክለባት ዝተመዝገበ ውጽኢት ምስ እንዕዘብ ድማ፣ ኣብ ናይ በረኻ ናይ ደቂ ተባዕትዮ ጋንታ ዓዲ ቀይሕ ቀዳመይቲ፣ ጋንታ ድባርዋ ካልኣይቲ፣ ጋንታ ናትና ሳልሰይቲ፣ ጋንታ ጎዳይፍ ራብዐይቲ፣ ጋንታ ደቀምሓረ ሓምሸይቲ፣ ጋንታ እምኒ ሓይሊ ድማ ሻድሸይቲ ኮይነን ተዓዊተን። ኣብ ናይ ከተማ ቸርኪቶ ውድድር ደቂ ተባዕትዮ ድማ ጋንታታት ናትና፣ ድባርዋ፣ ንስሪ፣ ደቀምሓረ፣ ጽንዓትን ኣባሻውልን ካብ ቀዳማይ ክሳብ ሻድሻይ ደረጃ ብምሓዝ ዕዉታት ኮይነን። ኣብ ናይ ደቂ ኣንስትዮ ናይ በረኻ ውድድር ብደረጃ ጋንታታት ጽንዓት፣ ሰራይር ሳዋ፣ መንደፈራ፣ ድባርዋ፣ ሰዋይት ክላይን ሰንዓፈን ብቐደም ተኸተል ካብ ቀዳማይ ክሳብ ሻድሻይ ደረጃ ዕዉታት ብምዃን ተሸለምቲ ክኾና እንከለዋ፣ ኣብ ናይ ከተማ ድማ ጋንታታት ጽንዓት፣ ሰራይር ሳዋ፣ ድባርዋ፣ ሰንዓፈ፣ መንደፈራን ሰዋይት ክላይን ድማ ካብ ቀዳማይ ክሳብ ሻድሻይ ተርታ ብምሓዝ ውድድራተን ዛዚመን። ኣብ ታሪኹ ንመበል 77 ግዜኡ ዝካየድ ዘሎ ቮልታ ስጳኛ ረቡዕ 7 መስከረም ብመበል 17 መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 162.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ኮሎምቢያዊ ኣባል ክለብ EF ኤዱኬሽን ሪጎበርቶ ኡራን ኣብ ሰዓት 43.7 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 42 ደቂቕን 28 ካልኢታትን ብምዝዛም ዕዉት መበል 17 መድረኽ ቮልታ ስጳኛ ኮይኑ። ፈረንሳዊ ኪንቲን ፓሸር ግዜ ከይከሰረ ካልኣይ፣ ስጳኛዊ ሄራዳ ድማ ብክልተ ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት ብ14 ደቂቕን 30 ካልኢታትን ድሒሩ መበል 70 ደረጃ ሒዙ ውድድሩ ዛዚሙ። ሪጎበርቶ ኡራን ድሕሪ 2010 ሻሙናይ ብዕድመ ዝዓበየ ዕዉት መድረኽ ቮልታ ስጳኛ እዩ። ካብዚ ብተወሳኺ ኡራን መበል 22 ኮሎምቢያዊ ኣብ ቮልታ ስጳኛ ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ ኣሎ። ሪጎበርቶ ኡራን መበል 44 ኮሎምቢያዊ ኣብዚ ዓመተ ስፖርት ናይ መድረኽ ዓወት ዘመዝገበ ተቐዳዳማይ እውን እዩ። በዚ መሰረት ቤልጂማዊ ሬሜኮ ኤቨነፐል ብ65 ሰዓትን 14 ደቂቕን 5 ካልኢታትን ንቮልታ ስጳኛ ቀዳማይ ኮይኑ ይመርሖ ኣሎ። ስጳኛዊ ኤንሪክ ማስ ብ2 ደቂቕን 1 ካልኢትን ድሒሩ ካልኣይ፣ ካልእ ስጳኛዊ ኽዋን ኣየሶ ድማ ብ4 ደቂቕን 51 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ መራሒ ኤቨኖፐል ብ2 ሰዓትን 36 ደቂቕን 45 ካልኢታትን ድሒሩ መበል 84 ደረጃ ሒዙ ኣሎ። ኣብ ናይ ነጥቢ ዴንማርካዊ ማድስ ፔደርሰን ብ349 ነጥቢ ቀዳማይ ኮይኑ ይመርሕ ኣሎ። እንግሊዛዊ ፍረድ ራይት ብ149 ነጥቢ ካልኣይ፣ ስጳኛዊ ማርክ ሶለር ብ133 ነጥቢ ሳልሳይ ደረጃ ሒዙ ኣሎ። ኣውስትራልያዊ ጀይ ቫይን ብ59 ነጥቢ ኣንበሳ ዓቐብ ቮልታ ስጳኛ ኮይኑ ይመርሕ ኣሎ። ሪቻርድ ካራፓዝ ብ30 ነጥቢ ካልኣይ፣ ቲመን ኣረንስመን ድማ ብ22 ነጥቢ ሳልሳይ ደረጃ ሒዙ ኣሎ። ሬሜኮ ኤቨነፐል ብሉጽ መንእሰይ ቮልታ ስጳኛ ኮይኑ ይቕጽል ኣሎ። ስጳኛዊ ኹዋን ኣዩሶ ብ4 ደቂቕን 51 ካልኢታትን ድሒሩ ካልኣይ፣ ካልእ ስጳኛዊ ካርሎስ ሮድሪገዝ ድማ ብ5 ደቂቕን 20 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ UAE ኢኒዮስን ኣስተናን ካብ ቀዳማይ ክሳብ ሳልሳይ ብምዃን ይመርሓ ኣለዋ። መበል 18 መድረኽ ቮልታ ስጳኛ ሓሙስ 8 መስከረም ተቐዳደምቲ ብዘካየድዎ ናይ 192 ኪሎ ሜተር ዝርሕቐት ውድድር ቀጺሉ ክውዕል እዩ። ንመበል 18 ግዜኡ ዝካየድ ዘሎ ዙር ብሪጣንያ እውን ረቡዕ 7 መስከረም ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 149.5 ኪሎ ሜተር ዝርሕቐት ውድድር እዮም ኣካይዶም። ስጳኛዊ ጎንዛሎ ሴራኖ ኣብ ሰዓት 40.6 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 40 ደቂቕን 38 ካልኢታትን ብምዝዛም ዕዉት ራብዓይ መድረኽ ዙር ብሪጣንያ ኮይኑ። እንግሊዛዊ ቶማስ ፒድኮክን ቤልጂማዊ ዲላን ቱኒስን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድራቶም ዛዚሞም። ኣባል ደቡብ ኣፍሪቃዊት ጋንታ ኩቤካ ናሆም ዘርኣይ ካብ ዕዉት ብ8 ደቂቕን 30 ካልኢታትን ድሒሩ መበል 46 ደረጃ ሒዙ ውድድሩ ዛዚሙ። ስጳኛዊ ጎንዛሎ ሴራኖ ብ16 ሰዓትን 31 ደቂቕን 15 ካልኢታትን ሓድሽ መራሒ ዙር ብሪጣንያ ኮይኑ ኣሎ። ቶማስ ፒድኮክ ብ7 ካልኢታት ድሒሩ ካልኣይ፣ ስጳኛዊ ኦማር ፍራይለ ብመዓልቲ ተበሊጹ ሳልሳይ ደረጃ ሒዙ ኣሎ። ኤርትራዊ ናሆም ዘርኣይ ካብ መራሒ ብ32 ደቂቕን 39 ካልኢታትን ድሒሩ 17 ደረጃ ኣመሓይሹ መበል 80 ደረጃ ሒዙ ኣሎ። ኣብ ናይ ነጥቢ ኣውስትራልያዊ ኮርቢን ስትሮንግ ብ37 ነጥቢ ቀዳማይ ኮይኑ ይመርሕ ኣሎ። ስጳኛዊ ጎንዛሎ ሴራኖ ብ35 ነጥቢ ካልኣይ፣ ቶማስ ፒድኮክ ድማ ብ34 ነጥቢ ሳልሳይ ደረጃ ሒዙ ኣሎ። ሆላንዳዊ ማቲስ ፓስቸስ ብ27 ነጥቢ ኣንበሳ ዓቐብ ዙር ብሪጣንያ ኮይኑ ይመርሕ ኣሎ። ጃኮብ ስኮት ብ27 ነጥቢ ብመዓልቲ ተበሊጹ ካልኣይ፣ ቶማስ ፒድኮክ ብ25 ነጥቢ ሳልሳይ ደረጃ ሒዙ ኣሎ። ሓሙሻይ መድረኽ ዙር ብሪጣንያ ሓሙስ 8 መስከረም ተቐዳደምቲ ብዘካየድዎ ናይ 186.6 ኪሎ ሜተር ዝርሕቐት ውድድር ቀጺሉ ክውዕል እዩ። ቀዳማይ መድረኽ ዙር ሮማንያ ረቡዕ 7 መስከረም ብቀዳማይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 205.2 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብዚ ውድድር ኤርትራዊ ኣባል ክለብ ኣንድሮኒ ጂካቶሊ ናትናኤል ተስፋጽዮን ይሳተፍ ከም ዘሎ ዝፍለጥ እዩ። ንቀዳማይ መድረኽ ዙር ሮማንያ ጀርመናዊ ሉካስ ካርሴንሰን ኣብ ሰዓት 41.2 ኪሎ ሜተር እናተጓዕዘ ንውድድሩ ብ4 ሰዓትን 58 ደቂቕን 25 ካልኢታትን ብምዝዛም ዕዉት ቀዳማይ መድረኽ ዙር ሮማንያ ኮይኑ። ቸክ ሪፓብሊካዊ ዳንኤል ባቦርን ሮማንያዊ ወዲ ጋንቱ ናትናኤል ተስፋጽዮን ሚካኤል ግሮስን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድራቶም ዛዚሞም። ናትናኤል ተስፋጽዮን ድማ ካብ ዕዉት ግዜ ከይከሰረ መበል 29 ደረጃ ሒዙ ውድድሩ ዛዚሙ። ብውህሉል ግዜ ንዙር ሮማንያ ወዲ ጋንቱ ናትናኤል ተስፋጽዮን ዝኾነ ሮማንያዊ ዳንኤል ግሮሱ ቀዳማይ ኮይኑ ይመርሕ ኣሎ። ግሮሱ ዝሓለፈ ዓመት ኣብ ዙር ሮማንያ ብነጥቢ ተዓዊቱ ዝነበረ ተቐዳዳማይ እዩ። ሎሚ ዓመት እውን ኣብ ናይ ነጥቢ ክዕወቱ ካብ ተሓጽዮም ዘለዉ ተቐዳደምቲ ኣብ ቅድሚት ካብ ዝስርዑ እዩ። ካልኣይ መድረኽ ዙር ሮማንያ ሓሙስ 8 መስከረም ተቐዳደምቲ ብዘካየድዎ ናይ 166.4 ኪሎ ሜተር ውድድር ቀጺሉ ክውዕል እዩ። ጽቡቕ ዕድል ናትናኤል ተስፋጽዮን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑሙ ዝመቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።